ሰላምታና ንዓኹም ኹን ኣብ ርሑቕን ቀረባን ኬንኩም ንፈነወና ኣብ ምክትታል እትርከቡ ዝኸበርኩም ሰማዕቲ ድምፂ ሓፋሽ ኤርትራ ከመይ ተምስዩ ነዚ ዕለት ዝተዳለዉ ዜናታት ውሽጥን ወፃን ሒዝናልኩም ቀሪብና ኣሎና ብኣርእስታቱ ክንፍልም ላዕለዋይ ልኡኽ ኤርትራ ኣዲስ ኣበባ ኣትዩ ኣብ ዞባ ዓንሰባ 16,000 ሄክታር ይሕረስ ኣለዎ ሓደጋታት ተሽከርከርትን ሳዕቤናትን ንምውጋድ ገና ሓያል ስራሕ ይፅበየና ከም ዘሎ ተሓቢሩ ኣብ ንኡስ ዞባ ሓጋዝ ንስድራ ስዋኣት ሓገዝ ተገይሩ ፕሬዚደንት ትራምፕ ንጉስ ዮርዳኖስን ኣብ ጉዳይ ዞባ ማእከላይ ምብራቕ ዘተኮረ ዘተ ኣካይዶም እስራኤል ኣብ ከተማ ደማስቆ መጥቃዕቲ ሚሳይል ኣካይዳ እስራኤል ካብ ኒኮላሳው ስምምዕ ከይትወፅእ ሩስያ ተማሕፂና ሪፐብሊክ ኮንጎ ኣባል ውድብ ኣፍሪትን ላእኽትን ነዳዲ ኮይና ዝርዝር ዜና ብሚኒስተር ጉዳያት ወፃኢ ኣቶ ዑስማን ሳልሕን ኣመኻሪ ፕሬዚደንት ኣቶ የማነ ገብረኣብን ዝቆመ ላዕለዋይ ልኡኽ ኤርትራ ሎሚ ሰሉስ 26 ሰነ ኣብ ሰዓታት ድሕሪ ቀትሪ ኣዲስ ኣበባ ኣትዩ ላዕለዋይ ልኡኽ ኤርትራ ኣህግራዊ መዕረፎ ነፈርቲ ቦሌ ኣብ ዝበፅሐሉ ቀዳማይ ሚኒስተር ፈደራላዊት ሪፐብሊክ ኢትዮጵያ ዶክተር ኣብዪ ኣሕመድን ሚኒስተር ጉዳያት ወፃኢ ዶክተር ወርቅነህ ገበይህን ዝርከብዎም ላዕለዎት ሰበ ስልጣን መንግስቲ ወከልቲ ህዝብን ካልኦትን ድሙቕ ኣቀባብላ ገይሮምሎም ፕሬዚደንት እስያስ ኣፈወርቂ ብምክንያት 20 ሰነ መዓልቲ ሰማዕታት ኤርትራ ኣብ ዘስማዕ መደረ ወፃኢ ካብ ዘመተታት ህዝባዊ ርክባትን ዜናዊ መቀብባልን ንህልው ኩነታት ብቐጥታን ብዕምቀትን ምእንቲ ክንፈልጦን ቀጻሊ ውጥን ስራሕ ምእንቲ ክንነድፍን ልኡኽ ናብ ኣዲስ ኣበባ ነበግስ ኢና ክብል ምግላጹ ይዝከር ኣብ ዞባ ዓንሰባ 16,000 ሄክታር ብዘመናውን ባህላውን ኣገባብ ይሕረስ ከም ዘሎ ኣብ ጨንፈር ሚኒስትር ሕርሻ እቲ ዞባ ክኢላ ስነ ኣዝርእቲ ኣቶ ዮናስ ኣብርሃም ገሊጹ ካብቲ ዝተጠቕሰ መሬት 55 ሚታዊት ንኣካል 15 ሚታዊት ድማ ንጥረታትን ምዃኑ ዝሓበረ ኣቶ ዮናስ እቲ ዝተረፈ ፍሉን ካልእ ናይ ቅብኣት ኣዝርእትን ከም ዝረአ ኣፍሊጡ ሓረስቶት ኣብ ምዕቃብ ማይን ሓመድን ክገብርዎ ዝፀንሑ ንጥፈታት በቲ ሓደ ወገን ዝናብ ኣዝመራ ኣብ ኩሉ ከባቢታት ብምህራሙ ከምኡውን ሚኒስትሪ ሕርሻ ብዛዕባ ዝንቓ ዝርእቲ ምቅያር ዝርእቲ ዑደት ዝርእቲ ምክልኻል ባልዓትን ሕማማትን ንሓረስቶት ክህቦ ዝፀንሐ ኣሰምሮታት ድማ በቲ ካልእ ሓረስቶት ድልውነቶም ብእዋኑ ኣጻፊፎም ማሕረሶም ክጅምሩ ከም ዘኽእሎም ገሊጹ ጨንፈር ሚኒስትሪ ሕርሻ ዞባዓን ሰባ ንሕማማት ደርቅን ዝፃወርን ብርክት ምህርቲ ዝህብን ምሩፅ ዘርኢ ንሓረስቶት ዓዲሉ ምህላው ብምሕባር ድማ ሓረስቶት ረብሑኡ ተገንዚቦም ቀዳምነት ሂቦም ክሰርሕሉ ኣተሓሳሲቡ ክኢላ ስና ዝርእቲ ኣቶ ዮናስ ኣብርሃም ኣብ መወዳእታ ሓረስቶት ምስ ተርእዮታት ሓደስቲ ባልዓት ካብ ምዝራእ ክሳብ ምሕፋስ ምህርቲ ካብ ሕርሽኦም ከይተፈለዩ ክከታተሉ ተፃባእቲ ተርእዮታት ወይ ሕማማት ባልዓት ምስ ዝኽሰቱ ከዓ ኣብ ከባቢኦም ንዝርከብ ኣካላት ሚኒስትሪ ሕርሻ ብቕልጡፍ ክሕብሩ ተላብዩ ሓደጋታት ተሽከርከርትን ሳዕቤናትን ንምውጋድ ኣብ ተጠቃምነት ፅርግያ ዘሎ ንቕሓት ንምዕባይ ገና ሓያል ስራሕ ይፅበየና ከም ዘሎ ፖሊስ ኤርትራ ኣብ ሳልሳይ ጉባኤ ማሕበር ድሕነት ተራፊክ ፅርግያ ኣብ ዘቕረቦ ፀብጻብ ሓቢሩ ብመሰረቲ ፀብጻብ ኣብ ሃገርና ካብ 2013 ክሳብ 2017 ኣብ ዘለዋ 5 ዓመታት ብዘጋጥሞ ኣስታት 24,000 ሓደጋታት ተሽከርከርቲ 721 ሰባት ክመቱ ከለዉ 3246 ከቢድ 6219 ድማ ፎኪስ ኣካላዊ ጉድኣት ወሪድዎም ብዘይካዚ ኣብ ሰብ ዝወረደ ጉድኣት ኣብ ንብረት እውን ልዕሊ 373 ሚልዮን ናቕፋ ዕንወት ከም ዘወረደ እቲ ፀብጻብ ኣነፂሩ እቶም ቀንዲ ጠንቅታት ናይ ዝበዝሐ ሓደጋታት ተሽከርከርቲ ንድሕነት ኣብ ግምት ዘየእተዎ ተጠቃምነት ፅርግያ ዘይጥሕጡሕነት ፅርግያን ዘይብቆነት ተሽከርከርትን ኮይኖም መስተሰቲኻ መኪና ምምራሕ ኩቱር ናህሪ ከምኡውን ተሽከርካሪት እናመራሕካ ኣቐልቦካ ዝጥምዝዝ ኣንፈት ምስልሳል ከምኡውን ሸለልትነት ኣጋር ኣብ ተጠቃምነት ፅርግያ እቶም ጎሊሖም ዝረኣዩ ምዃኖም
ገጻ ፖሊስ ኤርትራ ገሊጹ ኣብዘን ዝተጠቕሳ ሓሙሽ ዓመታት ልዕሊ 554 ሽሕ ክስታት ጥሕሰት ሕጊ ትራፊክ ከም ተመዝገበ ከም ውፅኢቱ ድማ 118 ሚልዮን ኣቕፋ መፃዕቲ ከም ዝተበየነ ኣብርሂቡ ሓደጋታት ተሽከርከርቲ ከቢድ ማሕበረ ቅጠባዊ ፀገማት እዩ ዘስዕብ ዘሎ ዝበለ እቲ ፀብጻብ ብደረጃ ስድራን ሃገርን ቀሊል ዘይሓዊ በሰላ ዝገድፍ ዘሎ ስለ ዝኾነ ኩሉ ተጠቃሚ ፅርግያ ብሓፈሻ ኣብ ምንቅስቓስ ተሽከርከርቲ ዝነጥፉ ድማ ብፍላይ ጥንቁቓትን ሓለፍነታውን ክኾኑ ፀዊዑ ኣብ ምምልላስ ህዝቢ ዝነጥፋ መካይን ብዘይካቲ ዓመታዊ ዝካየድ መርመራ ተሽከርከርቲ በቕዓተን ቀጻሊ ዝፍተሸሉ ዘይተኣማምና እንተኮይነን ምስ ዝርከባ ድማ ካብ ስራሕ ዝኽልኣሉን ዝእለያሉን ስርዓት ክተኣታቶ ኤሪና ዝተወከሰቶም ውሃብቲ ርእቶ ገሊፆም ብደረጃ ዓለም ዓመታዊ 11.3 ሚልዮን መዓልታዊ ድማ 3287 ሂወት ሰብ ዝቐፅፍ ሓደጋታት ትራፊክ ምስቶም 10 ቀንዲ ጠንቅታት ሞት ኣብ መበልታ ሸዓይ ተርታ ከም ዝስራዕ ኣብ ንብረት ድማ ልዕሊ 500 ሚልዮን ዶላር ክሳራታት ከም ዘስዕብ ፀብጻባት ይጠቕሱ ኣብ ንኡዞባ ሓጋዝ ነበርቲ ምምሕዳራት ከባቢ ቦጉ ፋናን ከተማ ሓጋዝን ኣብ መነባብሮኦም ንዝነብሩ ኣብ መንጎኦም ንዝነብሩ ስድራ ስዋኣት ብዝተፈላለየ ሓገዛት ገይሮምሎም እቲ ዝግበር ሓገዛት ካብ 2009 ከም ጀመረ ዝሓበረ ኣመሓዳሪ ምምሕዳር ከባቢ ቦጉ ኣቶ ነስረዲን ዓልበኺት ሎሚ ዓመት ን51 ስድራ ስዋኣት 25 ኩንታል እኽሊ ከም ዘበርከቱ ገሊጹ ብተመሳሳሊ ነበርቲ ምምሕዳር ከባቢ ፋና ን4 ስድራ ስዋኣት ፍፍርቂ ኩንታል እኽሊ ድሕሪ ምብርካት ኣብ ቐፅሪ ኣባይቶም ብስም ስዋኣት 300 ኣግራብ ተኺሎም ተቐማጦ ከተማ ሓጋዝ ድማ ኣባይቲ ጽጉማት ስድራ ቤታት ብወፈራ ክጽገኑ እንከለዉ ስፖርተኛታት እታ ከተማ ድማ ኣብ ካልኣይ ደረጃ ቤት ትምህርቲ ሓጋዝ 230 ኣግራብ ከም ዝተኸሉ ወኪል ኤሪና ሓቢሩ ብካልእ ወገን ኣብ ዝሓለፈ 6 ኣዋርሕ ን1243 ስድራ ስዋኣት 2,750,000 ኣፋ ደበስ ከም ዝተኸፍለ ቤት ፅሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንእዞቦ ሓጋዝ ኣፍሊጡ እዚ ክትከታተልዎ ዝፀናሕኩም ድምፂ ሓፋሽ ኤርትራ እዩ ዜና ወፃኢ ኣሜሪካ ፕሬዚደንት ኣሜሪካ ዶናልድ ትራምፕ ኣብ ኣሜሪካ ናይ 2 መዓልትታት ናይ ስራሕ ምብፃሕ ንምፍጻም ሎሚ 26 ሰነ ከተማ ዋሽንግተን ንዝኣተዎ ንጉስ ዮርዳኖስ ኣብ ቤት ፅሕፈቱ ተቐቢሉ ኣብ ጉዳይ ዞባ ማእከላይ ምብራቅ ብሓፈሻ ጉዳይ ኒክሎሳዊ መደባት ኢራን ምስሓብ ኣሜሪካ ካብቲ ስምምዕን ኣመልኪቱ ከም ዝተዘራረበ ተቓሊሑ ፕሬዚደንት ትራምፕ ድሕሪ ትርከብ ኣብ ዝሃቦ ጋዜጣዊ መግለፂ ኣሜሪካ ካብ ኒክሎሳዊ ስምምዕ ኢራን ድሕሪ ምውፃእ ኣብ ዞባ ማእከላይ ምብራቅ ዓበይቲ ገስጋሳት ከም ዝተመዝገበ ሓቢሩ እንተኾነ ግን ፕሬዚደንት ትራምፕ ነቲ ሃገሩ መርሓ ጎደና መጻእ ዘተ ሰላም እስራኤልን ፍልስጤምን ከተውፅእ ምዃና ዝሃቦ መግለፂ ብዝምልከት ሓበሬታ ኣይሃበን ንጉስ ዓብደላ ጉዳይ እስራኤልን ፍልስጤምን ማዕርፎ ከይረኸበ ኣብ ዞባ ማእከላይ ምብራቕ ዘለቐ ሰላም ክሰፍን ከም ዘይክእል ኣብ ዝሓለፈ ሰሙን ኣብ ዮርዳኖስ ምብፃሕ ምስ ዝፈፀመት ቻንስለር ጀርመን ኣብ ዝገበሮ ዝርክብ ገሊጹ ምንባሩ ይፍለጥ ብኣማይት ኣሸሓት ዝቕፀሩ ፍልስጤማውያን ስደተኛታት ዕቑባ እትህብ ዮርዳኖስ ኣብ ፍታሕ ክልተ ሃገራት ዝተመርኮሰ ዘተ ሰላም እስራኤልን ፍልስጤምን ክካየድያ ትፅውዕ ይኹን እምበር ኣሜሪካ ንኤምባሲኣ ካብ ከተማ ተልኣቪቭ ናብ ኢየሩሳሌም ምግዓዛ እቲ ብሃገራት ዞባ ማእከላይ ምብራቅ ዝቐርብ ዘሎ ፀውዒት ምምስራት ክልተ ሃገራት ዝፃረር ምዃኑ ዮርዳኖስ ካብ እትርከበን ሃገራት ማእከላይ ምብራቅ ተቃውሞ ከም ዝገጠሞ ይፍለጥ በዚ ድማ ርክብ ፕሬዚደንት ትራምፕን ንጉስ ዓብደላን ኣብ ምንጻር ናይ መጻኢ ፖሊሲ ኣሜሪካ ኣብ ዞባ ማእከላይ ምብራቅ ብሓፈሻ ጉዳይ ሰላም እስራኤልን ፍልስጤምን ድማ ብፍላይ ልዑል ኣገዳስነት ከም ዝህልዎ እዩ ዝግለጽ ዘሎ ኣሜሪካ ናይ ኤምባሲኣ ካብ ከተማ ተልኣቪቭ ናብ ኢየሩሳሌም ድሕሪ ምግዓዛ ርእሰ ምምሕዳር ፍልስጤም ከም ዘይሻራዊት መንጎኛ ከም ዘይቅበላ ምሕባሩ ኣይርስዕን እስራኤል ንሃገራዊ መዕርፎ ነፈርቲ ከተማ ደማስቆ ዕላማ ዝገበረ መጥቃዕቲ ሚሳይል ከም ዘካየደት መንግስቲ ሶርያ ከሲሱ ይኹን እምበር በቲ ናብ ሎሚ 26 ሰነ ዘጉሐ ለይቲ ዝተተኮሰ 2 ሚሳይላት ኣብ ልዕሊ መዕርፎ ነፈርትን መሳላጥያን ዝወረደ ጉድኣት ከም ዘየለ መግለፂ መንግስቲ ሶርያ ኣፍሊጡ እስራኤል ነቲ መጥቃዕቲ ኣብቲ ከባቢ ንዝርከብ ነቑጣ ኣፅዋር ምንቅስቓስ እዝቡላሕ
ዕላማ ዝገበረ ምንባሩ ገሊጽ ኣላ። ይኹን እምበር እቲ መጥቃዕቲ መቐጸልታ ናይቲ ኣብ ልዕሊ ዕላማታት መንግስቲ ሶርያ ከተካይዶ ዝጸንሐት ምዃኑ እዮም ሰብ መዚ ሶርያ ዝወቕሱ ዘለዉ። መንግስቲ ሶርያ እስራኤል እተካይዶ ዘላ ደብዳብ በቲ ሓደ፣ ንዕጡቓት እትገብሮ ዘላ ወተሃደራዊ ደገፍ ድማ በቲ ካልእ፣ ንኩነታት ሃገሩ መሊሱ ዘጋድድ ከም ዘሎ ክኸስስ ምጽንሑ ይግለጽ። ኢራን ካብቲ ኣብ 2015 ዝተበጽሐ ኣህጉራዊ ኒክሎሳዊ ስምምዕ ከም እትወፅእ ሩስያ ንኸይትወፅእ የቕሬታ ሩስያ ተማሕጺና። ሩስያ ነዚ ምሕፅንታ እዚ ተቕርብ ዘላ ኢራን ዝምልከተን ሃገራት ነቲ ስምምዕ ንምውሓስ ብዕቱብ ከም ዘይሰርሐየን ኣብዚ ቀረባ ሳምንታት ብወግዒ ከም እትወፅእ ድሕሪ ምጥቃሳ እዩ። ሚኒስተር ጉዳያት ወፃኢ ሩስያ ሰርጌ ላቭሮቭ መፍራስ ስምምዕ ብፍላይ ንጸጥታ ዞባ ማእከላይ ምብራቕ ኣብ ሓደጋ ዘእቱ ምዃኑ ጠቒሱ ኢራን ካብቲ ስምምዕ ዘኸተማ ካልኦት ሃገራት ከተኽብሮ ጸዊዑ ኣሎ። ሚኒስተር ላቭሮቭ ትማሊ 25 ሰነ ምስ ኢራናዊ መዘንኡ መሓመድ ጃቫድ ዛሪፍ ኣብ ዘካይዶ ናይ ቴሌፎን ርክብ ሃገሩ ነቲ ስምምዕ ንምውሓስ ከም እትሰርሕ ኣፍሊጡ። ሚኒስትራት ጉዳያት ወፃኢ ሰርጌ ላቭሮቭን መሓመድ ጃቫድ ዛሪፍን ኣብ ምምዕባል ክልታዊ ቅጥባውን ዲፕሎማሳውን ጉዳያት ከም ተዘራረቡ እውን ተፈሊጡ። ብምውፃእ ኣሜሪካ ካብቲ ስምምዕ ዝተቆጣዐት ኢራን ኣድላይ ምስ ዝኸውን ንሳ እውን ከም እትስሕብያ ክትገልጽ ጸኒሓ። ሪፐብሊክ ኮንጎ ብራዛቪል ኣባል ውድብ ኣፍረጅትን ለኣኽትን ነዳዲ ማለት ኦፔክ ኮይና፣ እቲ ውድብ ኣብዚ ሳልስቲ እዚ ኣብ ከተማ ቬና ኦስትሪያ ኣብ ዘካየደ ዋዕላ እዩ ነዚ ኣፍሪቃዊት ሃገር መበል 15 ኣባሉ ክትከውን ፍቓድ ሂብዋ ዘሎ። ኣብዚ እዋን እዚ ካብ ገማግም ባዚን ጥራይ ዕለታዊ ብገምጋም 25,000 በርሚል ነዳዲ ንሰደድ ተቕርብ ዘላ ኮንጎ ብራዛቪል ኣብ ምብራቃዊ ግዛእታ ከም ዘሎ ዝግለጽ ዕቑር ጸጋታት ነዳዲ ከተውፅኦ እንተጀሚራ ኣብ ዞባ ማእከላይን ደቡባውን ኣፍሪቃ ንኣንጎላ ተኸቲላ ካልኣይቲ ዝዓብየት ለኣኺት ነዳዲ ክትከውን ትፅቢት ይግበር። መንግስቲ እቲ ሃገር መዓልታዊ 350,000 በርሚል ነዳዲ ክልእኽ ወጢኑ ከም ዘለዎ እዩ ዝሕብር። ኣብ 1960 ኣብ ኢራቅ ዝተመስረተን ብውሕዶ 400ታዊት ፍርያት ነዳዲ ዓለም ዝሽፍን ኦፔክ ብደረጃ ዓለም ኣብ ዝርአ ዋጋታት ነዳዲ ዓብ ፅልዋ ከም ዘለዎ እዩ ዝንገረሉ። እዚ ድማ 15 ኣባላት ዘለዎ ውድብ ክልተ ካብ ኣባላቱ ኣብ ደቡብ ኣሜሪካ፣ 6 ኣብ ኤስያ፣ 7 ድማ ኣብ ኣፍሪቃ ይርከባ። ዝኽበርኩም ሰማዕትና ዜና ቅድሚ ምዛሙ ኣርእስታቱ ደጊመ ከስማዓኩም። ላዕለዋይ ልኡኽ ኤርትራ ኣዲስ ኣበባ ኣትዩ። ኣብ ዞባ ዓንሰባ ኣሳት 6,000 ሄክታር ይሕረስ ኣሎ። ሓደጋታት ተሽከርከርትን ሳዕቤናትን ንምውጋድ ገና ሓያል ስራሕ ይጽበየና ከም ዘሎ ተሓቢሩ። ኣብ ንኡስ ዞባ ሓጋዝ ንስድራ ስውኣት ሓገዝ ተገይሩ። ፕሬዚደንት ትራምፕን ንጉስ ዮርዳኖስን ኣብ ጉዳይ ዞባ ማእከላይ ምብራቕ ዘተኮረ ዘተ ኣካይዶም። እስራኤል ኣብ ልዕሊ ከተማ ደማስቆ መጥቃዕቲ ሚሳይል ኣካይዳ። ኢራን ካብ ኒክሎሳዊ ስምምዕ ከይትወፅእ ሩስያ ተማሕጺና። ሪፐብሊክ ኮንጎ ኣባል ውድብ ኣፍረጅትን ለኣኽትን ነዳዲ ኮይና። ዜና ኣብዚ ፍጻም። ምስ ዝተረፉ መደባትና ንሓድገኩም።